ሰላም ናቻናል ተኸታተልቲ ከመይ ቀኒኹም ደሕና ዲኹም? ኣነ ሰላም እየ እግዚአብሔር ኣምላክ ይመስገን። ከምቲ ኣነ ሰላም ኣለኽዎ ንስኻትኩም እውን ኣብቲ ዘለኹምዎ ሰላምኩም ብዙሕ ትረፍ ይበለለይ። ልማዓንቲት ሓንቲ መንፈሳዊ ዛንታ ናይ ሓደ ኣቦና ሒዘልኩም መፅአ እኒኹ ጀሚረ እስካብ ልፍፅም ምሳይ ክትፀንሑ በትሕትና ይለዋወኩም። ብቻናለይ ሓደሽቲ ልኾንኩም ሰብስክራይብ ናገርኩም ቤተሰብ ክንኢኹም። ላፍታ ዛንታ ናይ ኣቦና ከብለኩም። ሓደ ኣቦና ገዳማዊ መናኒ ባህታዊ ዝኾኑ ፈላሲ ኣብ ኩሉ ኣገልግሎቶም ዝተመስገኑ ቅኑዕን ንጹህን ቅዱስ ዝኾነ ኣቦ ኣብ ኣገልግሎት እናሃለዉ ተመሲጦም መፂኦም ብሓንሳብ ሰማያዊ ናብራ ኣብ ሂወቶም እንታይ ከም ዝሰርሑ ክመላለሶም ጀመረ። ኣብ ኣገልግሎት ቤተ ክርስቲያን እናሃለዉ ሓደ ቃል ዝብልዎ ነበረ። ኣብ ግዜ ሰዓታት ቆይሞም ይኹን ኣብ ስብሃታት ንግሆን ክዳን ምብፃሕን ኣብ ቤተ መቅደስ ኣገልግሎት ቅዳሴን ይኹን ስራክን ኣብ ጸሎትን ኣብ ስግደትን ኣብ ተልእኾ ቤተ ክርስቲያን ፍጻምን ዝብልዎ ቃል እዩ። እዚ ትጉህ ኣቦ ኣገልጋሊ ካብ መዓልቲ ሓደ መዓልቲ ከገልግሉ ሓደሩ። ሓዲሮም ውዒሎም ደክሞም ኮፍ ኢሎም ክበኽዩ ተደሪኾም ናብ መሬት ርእሶም ደፊኦም ንበዓት ጠውጠው ኣበሉ። እቶም ኣመንቲ ህዝቢ ክርስቲያን ደቆም ድማ ክበኽዩ ከለዉ ረኢቦም ኣቦና መምህርና እንታይ ኮይኖም እዮም? እቲ ዝገጠሞም ነገር ከመይ እዩ ዝኸውን ዘለዉ ኢሎም ይጭነቁ ይሓዝኑ ነበሩ። እቶም ዓብይ መነኩሴ መምህር ዝኾነ ኣቦ ዝብልዎ ነገር ኣለዎም። እቶም ምእመናን ከምዚ ይበሉ፣ ጽግዕና ኣጸቢቕና ንስማዕ እዮም። ናይዞም ኣቦና ምልቃስ ወይ ድማ ብኽያት ጸሎቶም ከምዚ ዝብል ነበረ። ጎይታይ ኣምላከይ መድሓኒየይ ኢየሱስ ክርስቶስ በጃኻ ምእንቲ ቅዱስ ስጋኻን ክቡር ደምኻን ክበቅዕ ግበረኒ፣ ንንስሐ ሞት ክበጽሕ አንጽሐኒ። በጃኻ ምእንቲ ቅዱስ ስጋኻን ክቡር ደምኻን ክበቅዕ ግበረኒ፣ ንንስሐ ሞት ክበጽሕ ግበረኒ ይብሉ ነበሩ። እቶም ውፍያት ምእመናን ህዝቢ ክርስቲያን ዝኾኑ ደቆም ተገሪሞም እቶም ኣቦና እንታይ ይብሉ ኣለዉ ኢሎም ሕቶ ሓተትዎም። ኣብኡ ናብኡ መምህርና ቀዲሶም ቆሪቦም ንስሐየ ክነኣትው ዝገበሩና ንሶም ኣይኮኑ እንድዮም ዝብል ሕቶ ኣፍጢጦም ተዛረቦ። እቶም ኣቦና ክምልሱ ከለዉ ኣነ ድማ ምእንቲ ስጋኻን ደምኻን ክብል ንነፍሰይ ከገልግል እየ ዝብል ዘለኹ በልዎም። ኣቦና መምህርና ንነዊሕ እዋን እኳ እንተ ኣገልገሉ ምሂሮምና ምዒዶምና ገሲጾምና ንንሳሕየ ኣብፂሖምና ናብ ቅዱስ ስጉኡን ክቡር ደሙን ክንበጽሕ ክገብሩ ገይሮም እዮም። ኣቦና ንኣምን ኢና፣ ግን ከመይ ኢሎም እዮም ሕጂ ንቅዱስ ስጋኻን ክቡር ደምኻን ኣፍቅዕኒ ይብሉ ኣለዉ ክብሉ ሓተትዎ። እቶም ኣቦና ድማ ፍቕሪ መስቀል ኢየሱስ ክርስቶስ ንሰብ ዘይኮነስ ንገዛ ርእሰይ ከም ዝኣተወኒ ክርድአኒ እውን ኢሎም ተዛረቡ። እቲ ዘገልግሎ ኣገልግሎት እውን ፍቕሪ ስጉኡን ደሙን ብፍቕሪ ዝቕበለላ መዓልቲ ሃበኒ እየ ዝብል ዘለኹ እዞም ደቀይ ንነፍሰይ ይልምን ኣለኹ ኢሎም መለስሎም። እቶም ኣቦ ኣዕርኽተይ መሓዝተይ ኣሕዋተይ ብዙሓት ተመላላሲ ዓይነት መንገዲ ህይወት ክርስትና ኣለው እዮም። ካብ ኩሉ ከባቢ ዘሎ ሕብረተሰብ ክንመሃር፣ ክንመዓል፣ ክንግሰጽ፣ ክንሰርሕ ንግደድ ኢና። ብዙሕ ዝዘርእ ሰብ ኣብ እዋን ቀውዒ ብዙሕ ፍረ እዩ ዝረክብ።
እቲ ነገልግሎ ኣገልግሎት እግዚአብሔር ይቕበሎ ድዩ? ኣገልግሎትና ከም መዓዝ ዕጣን ይሽትት ድዩ ዝብል ሕቶታት ኣለዉ እዮም። ናብ ቤተ ክርስቲያን ጻዕዳ ክዳን ተኸዲንካ ምኻድ፣ ጾም፣ ምስጋድ፣ ምጽላይ፣ ምቕዳስ፣ ምዝማር፣ ምስባኽ፣ ምምጽዋት፣ ሰብኣይ ይኹን ሰበይቲ ነፀላ ተኸዲንካ ምኻድ ግዴታ ይኹን ሕጊ ብዙሕ ክንገብሮ ኢና ንጽዕር። እንሕና ደቂ ሰባት ኢና እዚኦም ስለ ዘፍቀርና ጎይታና ኣምላክና መድሓና ኢየሱስ ክርስቶስ ገና እቲ ፍቅሪ መዓዝ ኣብ ህይወትና ውሽጢ ኣትዩ ኣብ ልቦና ሰፊሩ ብፍቅሩ ክንመላለስ ዝብል ዓብይ ሕቶ ኣለኒ በሉ እዞም ኣቦ። ኣብ ግብሪ ነውዕሎ ደቂ ሰባት ኣብዚ ዓለም ክነብሩ ከለዉ ሓጢኣት ንከይንሰርሕ ንከይንፍጽም ዝተኸልኸለ ነገር ንከይንገብር ስለ ዝተረኣየና ክንቅፃዕ ንኽእል ኢና። ገና ፈጣሪ ዓለማት እግዚአብሔር ብሓቂ ስራሕናን ምግባርናን ምኽንያት ናብሲኦሉ ንከይንኸይድ ንከይድርብየና ስለ ንፈርሕ ሕማቕ ነገራት ንገድፎ ንጽየፎ። ብዛዕባ ፍቅሩ መስቀሉ ግና መዓዚና ነቲ ኩሉ ነገር ብፍቅሪ ዝኣተወና ሓጢኣት ንክንገድፎ ኣለና ማለት እዩ። ኣዕሩኽተይ መሓዝተይ ኣሕዋተይ እዞም ኣቦና ገዳማዊ መናኒ ከመይ ርኢናዮም ትሕትንኦምን ንፍቅሪ እግዚአብሔር ዘለዎም ፍቅርን ብዝግባእ ምሂሮምና ሰዊኾምናን ኣለዉ ይመስለኒ። እናዘመርና እናቀደስና ኣለና። ብፍቅሩ ክንነብር እግዚአብሔር ይሓግዘና። ሓደ ሰባት ፈላሲ ሰብ ዘይመስሎም ብጣዕሚ ብዙሓት ሰባት እዮም። ኣነ ንፈላሲ ተጻሪፈ ክፉኣት ቃላት ተናጊርና ግና ዝኾነ ነገር ክናገሩ ኣይኽእሉን ኣይመለሱለይ ስቕ እዮም ዝበሉ ይብሉ። ፈተና ንምፍታን ኸይድኻ ኣመስግኖ ዝተፈላለዩ ናይ ምስግና ቃላት ተናገሮም ይብልዎ። ሕዚ እውን ኣይመለሱለይን ይብሎም። በል ንስኻ እውን ንዓለም ንዝሞትካ ሰብ ስለ ዝኾንካ ተጸሪፍካ ኣይትስማዕ ኣይትሕዘን፣ ኣመስግን እውን ሓጎስ ኣይሰማዕካ ንኽልቲኡ እዝኒ ኣይትሃቦም ኢሎም መለሱሉ ይበሃል። እቲ መልእኽቲ ሰብ ከመስግነና እንተሎ ክንሕጎስ የብልና፣ ክንጽረፍ ከለና እውን ክንሓዝን የብልና፣ ክስምዕና እውን የብሉ ማለት እዩ። ንኽልቲኡ ማለት እውን ንምምስጋንን ንጸርፍን እዝኒ ኣይንሃቦ ኣይነድህወሉ። እቲ ዓብዪ ቁም ነገር ምኽንያቱ ሰብ ኣመስጊኑ ዝውስኸና ጸጋ የለን፣ ሰብ ጸሪፍና እውን ዝቕንሰና ጸጋ የለን። እቲ ዓብዪ ስራሕ ክቕንስን ክውስኽን ከኽብረናን ከዋርደናን ዝኽእል ሓደ ሰማያዊ እግዚአብሔር ጥራሕ እዩ ኢሎም መለሱ እቶም ኣቦና። እንሆ ናይዞም ኣቦና ዛንታ ሕፅር ዝበለት መሃሪት ኣብዚ ተፈፂመና ጀሚረ እስካብ ዝፈፅም ምሳይ ስለ ዝፀናሕኩም እግዚአብሔር ኣምላክ የኽብረለይ። ብድጋሜ ልቻናለይ ሓደሽቲ ዝኾንኩም ሳብስክራይብ ናገበርኩም ቤተሰብ ኾኑ ሰብስክራይብ ልገበርኩም ድማ ላይክ ሸር ሃናፂ ርእይተኩም ምብርታዕኩም ኣይፈለየኒ። ኣሜን። ወስብሐት ለእግዚአብሔር ወለወላዲት ድንግል ወለመስቀሉ ክብር ይኹን። ካልእ ግዜ ብካልእ ምድላው እስካብ ዝመፀኩም ስሰናይ ንዓኹም።